እዙ ድምፅ ራዲዮ ኤረናዩ كورات سمعتنا زين النها ጊዜያዊ ምሕዳር ትግራይ ቦርድ ምርጫ ኢትዮጵያ ንሕወሓት ኣመልኪቱ ኣብ ዝሓለፈ ሰሙን ዘውፅኦ ኣዋጅ ብዝምልከት ተጸራሪ መግለጺ ውፅኡ እቲ ብ16 ግንቦት ዝወፀ መግለጺ ሃገራዊ ቦርድ ምርጫ ኢትዮጵያ ሕወሓት ሓይሊ መሰረት ኣብ ዝገበረ ናይ ግጭት ተግባር ተሳቲፉ ብምባል ሕጋውነቱ ንኽስረዝ ሓለፍቱ ብስምቲ ውድብ ከይንቀሳቐሱ ናይቲ ውድብ ንብረት ምዝህሉ ድማ ተጸብጺቡን መኽፈሊ ዕዳ ክውዕል ካብኡ ዝተረፈ ንብረትን ገንዘብን ንመምሃሪ ትምህርቲ ስነ ዜጋን መረፅትን ንኽውዕል ኣብ 18 ጥሪ 2021 ምውሳኑ ጠቒሱ እቲ መግለጺ ብምቕጻል ሕወሓት ኣብ 2 ሕዳር 2022 ምስ ፈደራላዊ መንግስቲ ኢትዮጵያ ኣብ ፕሪቶሪያ ውዕል ሰላም ከም ዝፈረመን ብመሰረት ውዕል ሕቶታቱ ብሰላማዊ መገዲ ንምርካብ ክቃለስ ምውሳኑ ኣሸባሪ ዝብል ውሳኔ ቤት ምኽሪ ኢትዮጵያ ተላዒሉ ኣብ ትግራይ ኣብ ዝቖመ ጊዜያዊ ምሕዳር ብምክፋል ወሳነ ተራይ ጻወት ከም ዘሎ ስሚሩሉ እንተኾነ ሃገራዊ ምርጫ ቦርዲ ኢትዮጵያ ዘሕለፈ ውሳኔ ንተስፋ ሰላም ኢትዮጵያ ዘይድግፍ ንፈራምቲ ስምምዕ ዝኾነ ሕወሓት ፖለቲካዊ ውክልንኡ ዝሰረዘ ፖለቲካውን ሕጋውን ተቐባልነት ዘይብሉ ውሳኔ ዝበለት መግለጺ ንስምምዕ ፕሪቶሪያ ዋና ኣልቦ ዝገብር ንሕወሓት ወኪሎም ኣብ ጊዜያዊ ምሕዳር ትግራይ ዝሳተፉ ዘለዉ ኣባላት ኣፍልጦ ብምንፋግ ህልውናቲ ጊዜያዊ ምሕዳርን ስምምዕ ሰላምን ኣብ ሓደጋ ዘእቱን ኢሉ ቦርድ ምርጫ ኢትዮጵያ ኣብ ቴክኒካዊ ዝኾነ ርድኢት ብምምርኳስ ነቲ ስምምዕ ሰላም ከይዕንቅፍ ዝወሰዶ ተግባር ንካልኦት ዕጥቆም ፈቲሖም ኣብ ሰላማዊ ፖለቲካ ክሳተፉ ዝደልዩ ሓይልታት እውን ሕማቕ ኣብነት ክኸውን ከም ዝኽእል ብምትሕሳብ እቲ ቦርድ ውሳኔኡ መርሚሩ ምትዕራይ ክገብረሉ ጸዊዑ ሕወሓት ድሕርቲ ኣብ ትግራይ ዝተወልዐ ኩናት ስዒቡ ብቤት ምኽሪ ወከልቲ ህዝቢ ኢትዮጵያ ኣሸባሪ ተባሂሉ መዝገብ ድሕሪ ምስፋሩ ቦርድ ምርጫ ኢትዮጵያ ሕጋውነት ሕወሓት ከም ዝሰረዘ ይዝከር ኣብ ትግራይ በይናዊ ክልላዊ ምርጫ ብምክያድ ምስ መንግስቲ ኢትዮጵያ ኣብ ምትፍናንን ኩናትን ዝተጸምደ ሕወሓት ድሕሪ ስምምዕ ፕሪቶሪያ ብሰላማዊ መገዲ ፖለቲካዊ ጉዕዞኡ ንምቕጻል እዩ ኣብ ዝሓለፈ ሰሙን ናብ ቦርድ ምርጫ ኢትዮጵያ ሕጋውነቱ ክምለሰሉ ዝሓትት ወግዓዊ ደብዳቤ ጽሒፉ ቦርድ ምርጫ ኢትዮጵያ ብወገኑ ብዝሃቦ መልሲ ሕጋውነት ውድብ ከም ዝተሰረዘ ንብረቱን ገንዘቡን ክምለሰሉ ከም ዘይክእልን ዘለዎ ዕድል ረቑሒታት ቦርድ ማልዩ ደጊሙ ከም ብሓድሽ ክምዝገብ ጥራይ ምዃኑ ሓቢሮ ሕብራት ሃገራትን መሻርክቱን ናብ ሱዳን ኣብ ዝተወልዐ ወተሃደራዊ ግጭት ናብ ስደት ንዘምርሑን ናብ ሃገሮም ዝተመዛበሉን ሱዳናውያን ንምሕጋዝ ዝውዕል ናይ $3 ቢልዮን ሓገዝ ክግበር ጸዊዖም ሓላፊ ህጹጽ ረድኤትን ሰብኣዊ ጉዳያትን ሕብራት ሃገራት ማርቲን ግሪፊዝ ኣብ ዝሃበው መግለጺ ኣብ መንጎ ክልቲኦም ተጻረርቲ ሓይልታት ሱዳን ዝተኸተመ ሲቪላውያን ዒላማ ናይ ዘይምግባር ውዕል ሰላማውያን ሰባት ንምክልኻልን ሓገዝ ብውሑስ መገዲ ንምብጻሕን ዝብል ስምምዕ ወሳኒ ምዃኑ ብምግላጽ ሓገዝ ንዘድልዮም ወገናት ንምርዳእ ኣህጉራዊ ማሕበረሰብ እጃሙ ክልግስ ተማሕጺኑ እቲ ናይ ሓገዝ ጻውዒት ኣብ ውሽጢ ሱዳን ንዝተመዛበሉ ብሰንኪቲ ኹናት ናብ ጎረባብቲ ሃገራት ንዝተሰዱን ናይ ማይ መግቢ መጽለሊ ጥዕናን ካልእ ቀረባትን ረድኤት ንምሃብ ዝዓለመ እዩ ብሰንኪ መንጎ ጀነራል ዓብዱልፈታሕ አልቡርሃንን ጀነራል መሐመድ ሐምዳን ዳግሎን ዝተፈጥረ ምስሕሓብ ዝተወልዐ ኩናት ልዕሊ 700 ሰባት ክቕተሉ እንከለዉ ብኣማይታ ሽሓት ዝቑጸሩ ድማ ካብ ቤት ንብረቶም ተመዛቢሎም ከም ዘለዉ ጸብጻባት ኣህጉራውያን ትካላት የመልክት ኣብ ርእሰ ምሕዳር ፑንትላንድ ኣብ 25 ግንቦት ንዝካየድ ምርጫ ዘገልግል ሳንዱቕ ዓጂቦም ኣብ መንጎ ይጓዓዙ ዝነበሩ ኣባላት ፖሊስን ሓይልታት ጸጥታን ግጭት ሓድሕድ ከም ዝተኻየደ መርበብ ዜና ጋረዋ ሓቢሩ ኣብቲ ብ16 ግንቦት ኣብ ከባቢ ከተማ ጋረዋ ዝተኻየደ ግጭት 3 ሰባት ክሞቱ እንከለዉ ሓያሎ ቆሲሎም ብሕብራት ኢማራት ዓረብ ዝተመልመሉን ናብ ስልጣን ንዘሎ ፕሬዚደንት ናይቲ ርእሰ ምሕዳር ሰይድ ዓብዱላሂ ደኒ እሙናት ዝኾኑን ኣባላት ፖሊስ ነቲ ናይ ምርጫ ሰናዱቕ ዓጂቦም ናብ ዝተፈላለየ መድመፂ ነቑጣታት ንምብጻሕ ዝተዋህቦም ሓላፍነት ብብዙሓት ወገናት ሃገር እምነት ስለ ዝሰኣነዩ ናብ ግጭት ኣምሪሑ ክብል እዩ እቲ መርበብ ዜና ዝጠቅስ ካብ 2019 ኣትሒዙ ፕሬዚደንት ርእሰ ምሕዳር ፑንትላንድ ዘሎ ሰይድ ደኒ ንተወሳኺ 4 ዓመታት ኣብ ስልጣን ንምቕጻል ፖለቲካዊ ምጥፍፋእ ይገብር ከም ዘሎ ይዝውቀስ ኣብቲ ድሕሪ 7 መዓልታት ዝካየድ ምርጫ እውን እቲ ብሕቡራት ኢማራት ዓረብ ከም ዝድገፍ ዝንገረሉ ፕሬዚደንት ምድንጋራት ክገብር ይኽእል እዩ ካብ ዝብል ጥርጣረ እዩ መድመፂ ሰናዱቕ ንሱ ብዝእዞም ኣባላት ፖሊስ ተዓጂቡ ክንቀሳቐስ ተቃውሞ ዝፈጥር ዘሎ
ፕሬዚደንት ደኒ ብዘይ ፈቃድ ፈደራላዊ መንግስቲ ሶማል ምስ ሕቡራት ኢማራት ዓረብ ወታደራውን ጸጥታውን ስምምዓት ብምኽታም ፍሉያት ሓይልታት ፖሊስ ከሰልጥን ከም ዝጸንሐ ጸብጻብ ጋረወ የመልክት። ኣብ 25 ግንቦት ዝካየድ ምርጫ ነታ ኣብ ሰንኮፍ ጸጥታ ትርከብ ርእሰ ምምሕዳር ናብ ዝበኣሰ ሕንፍሽፍሽ ከየምርሓ ተሰጊዩ ኣሎ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።